ቀይሕ ራዕዲ ኣለኹም ዶቱም ዓዲ ክንደይ እምባ ኮይኑ ቀይሕ ራዕዲ ስጋ ሰብ ወዲቑ ፍቆደ መንገዲ እንዳሞትና ይሞትናን ያበሉ ዝኾንኩም ተትኾኑ ብሕመይ ትበሉ ከምኡ ዝመስል ትነገሩ ቀይሕ ራዕዲ ነፍሑ ማእገሩ ክንዲ ዝወግሕ እንዳጸልመተ ኖርማል ተባሂሉ ተጨውየ እንዳተጨውየ ዝሞተ እንዳሞተ ብፀሓይ ቀትሪ ወዲ ሰብ እንዳተዘመተ እንታይ ምግባር ይሓይሽ መዋዕልናስ መስዋዕት ክንሕንሽሽ ገመድ በፂሑ ክሳድና አማሲ ፈሪስና ኾና ከም ደርሆ በዋና ንሰፍር ኣለና እንታይ ይገብረሎ ትበዓል ኩርሲ ንህዝቢ ጭነቆት መልሲ ደርቢልና ዘይውለድ ጥንሲ ጥርሑ ቆሪዩ ናይ ወላዳት ማእሲ ማዓጽቡ ኮይኑ ምስ ህዝብኻ ተኽሲ ማዓጽቡ ኮይኑ ምስ ወገንካ ባእሲ ቀይሕ ራዕዲ ኣይትኾኒን ኢኻ ሽደን ዓዲ ኣይንኾኒንና ናትካ መራፈዲ ኣይንኾኒንና ስልጣን መራጎዲ ዋ ቀይሕ ራዕዲ እህልፈና ክንከደሉ መንገዲ ብንብዓት ፍሓስያ ዘላ ኸብዲ መሓረና ምእንተ ህፃውንቲ ምእንተ ወላዲ ቀይሕ ራዕዲ ኣይትጨክነላ ዛሕዝን ተዴና ዘውፅዕቲ ዓዲ ቀይሕ ራዕዲ ባሻይ ጦንቆ